እኳን እዞም ዘቕረቡ ዘይኮነስ ንመዳለውቲ ዝኾነ ሓተታት ኣለዋኒ ዝፍቀድ ተኾይኑ ማለት ንመዳለውቲ هو أفتي أجندة خرج له زيسي تي رئيس بعلو تتلي فرانكلي أي تردن حقاو مسرت نقبلنت انتهي ذل حلفنت جاو من قسيز هذا خلت عمت غيرنا لنا زي قدايزيس حزت العيلو ميت خقبرلو expected يكون الناي رازر انتهي مكون نيروم ندحر كل ما يطلعوا هنا ناون مالتي حدث مسرتاوي بحر نايتي منجستي وي من محدار نقوله منجستي دي من محدارون يتردن تي هزني هم من محدار جزياوي تواهلو قاليد ما نايس جري ولا استفلا عين ترجمي زوهاو منجستوني بحالي سلازي كاركترايز أمجبار سمعنا ترلي ندحر كوينو مالتي بوع البريتريا مسرت ستعيشة بحري تيونيك بحر بحالتاي نايزي حزن محدار بحري انتايو زي الحتى العال توم عماماتو دحري قتيل زلو خمس يخليهم كاو حليف جن هذه assumption تاجنا خدالن تلون تاي assume غيري تراليز بالحتون اللني هذس awareness يلنو مو أفلوتون awareness المفتار يمثل منها technicality زغرب نجار سلزنا awareness تخينو أنا وزي مترخوكم أنا اللي زارو سلزلهم مالتي سلزي fruitful agenda خون زنورو قتي من هذا اللي challenge تايو أفتناي منجستي تي بمحدار كفتسوهم زي كالع عمامات اللهم كلتا نجارات اللوا كلتا مسرتاوي تسقمنا لمسات كتيم والله خاصي له حق قبلنات ناي قبلنات كرايسيس اللو سلازم لمساتن قبلناتن كرايسيس فتح له أوزيوم مردا نمفتار نتخوينو ميت يزخون مالتي كم عيت أخوي يخون سلازي نزل لمساتن قبلناتن نمفتح دما تي أجندة خرج نورو بمنتهى مسرح يزبل بعلو خالي مسرح له ما بعلو زيرو قلنا أنا بتغلب بلخم تظله زمان قصدي ناي كرايسيس يو كرايسيس من محدارين كرايسيس دما تيمبراري سلازي كرايسيس دي مانج يقبر زلوا زبل كرنت الله كرايسيس مانج يقبرن زلوا كاو كله وصاي زلوا سلازي انتهي يمثل تفيلرو تودقوتو مالتي تلمساتو ليجيتمايز نمغواري مسلت مدرخ اب موتيف صقم يبلين موتيف ديموكراتيزيشن بارتيسيبيشن وزت زلو خمص يخليهم افتي انتنشن جن ناي بعلو ودقت كسرح سلازي كاله كفصم سلازي كاله تمليسو باخبا نمشفان زغبر صعري مليسو زلمسمبر كاب شجر زوصو ايكونان سلازي مسرتاوي ناي اجندا اقرارصان ناي انجيجمنت صقمن علومو ازيك فتحلو حتونيو ريتوني ثانكيو እንደ ጀመርኩት በአማርኛ ልቀጥል መሰለኝ የተነሱ ብዙ ነጥቦች አሉ ግን ሁሉንም አልነካቸውም አንዳንዱ እዚህ መልስ የተሰጠበት አለ መልስ ልበለው ወይ ደግሞ ካውንተር አርጊውመንት አንዳንዱ ደግሞ እኔ መመለስ ማይጠበቅብኝ ነው ለምሳሌ ስለ ዋዕላ ለከት 2015 ማለት ነው አቋፋይ ነበር ማን ብሎ የቀረበው ክርክር ተቃዋሚ ፓርቲዎች ደግሞ ራሳቸው መልስ ሰጡ ተቃዋሚ ፓርቲዎች ሳይሆን ሌሎች ማስተያየት ሰጪዎች መልስ ሰጥተውበታል ስለዚህ እሱን ትቼው ነው ማልፈው አንዱ ነገር ስለ ዲዲአር የተነሳው መጀመሪያ ዲዲአር ቶሎ ፈጥኖ ይፈጸም አጥሮ ይፈጸም የሚል አስተያየት ነው ያልሰጠሁ that was not my point ሁለት ነገር ነው ያለው አንደኛ ሰራዊት ለመንግስት ነው ጠሪ የሚሆነው ደም ለርዕሰ መምህዳር ነው የሚለው የህገ መንግስት ውስጥ የትግራይ ህገ መንግስት 1994 አንቀጹን ቀደም ጠቅሼዋለሁ አንድ እሱን የጠቀስኩት ስለ ሪሃቢሊቴሽን ደግሞ ሳወራ ህይወትን ምንድነው ህንጻት ነው ምናምን ዳግመ ህንጻትን የሚለው ተልኮ ሚሽን ላይ ደግሞ እሱ ስታረግ አንዱ እዛው እሱ ስታረግ እንደና ደግሞ ሰላምና ጸጥታ ማራገጥ የሚባልም ተልኮ ስታሳካ ስትሰራ እዚህ ውስጥ ዲዲአርን መምራት ይኖርብሃል ዲዲአርን ማኔጅ ማድረግ ይኖርብሃል that's all I'm saying ዲዲአሩ
6 ወር የሚለቅ በ6 ዓመት የሚለቅ ሰላም ጸጥታም ታራግጠው ዲዲአር እኮ ለምን ነው ዲዲአር የምትፈልገው? እነዛ ሰዎች እኮ እንዲቋቋሙ ለነሱ ማሰብ ብቻም እኮ አይደለም። እነዛ ሰዎች ተቋቁመው ወደ ህይወት ካልገቡ ለሰላም ለሌላም ጥሩ ስለማይሆን ነው። የሰላምና ጸጥታ አካል ያን የተናገርኩት። ይሄን ካልኩ በኋላ ግን ሌላ ቦታ ላይ ሌላ ሰው ምናስቶ ነበር ዲዲአር ለምን ይፋጠናል? የመደራደር አቅማችን ይቀንሳል ዲዲአር ቶሎ ከተካሄደ የሚል አስተያየት አቅርባሉ። ዳስ ጉድ ፖይንት። አሁንም ይሄ ቀጥታ ለኔ ሪሌቫንት ፖይንት አይደለም፣ ግን አስተያየት ሰጥ ከሆነ ግን ሁለት ነገር ባላንስ ማድረግ ይኖርብናል። ምን ያክል ሰራዊት ነው ተሸክመን መቀመጥ የምንችለው? ኢቭን ያ ራሱ ወጣትም አንፕሮዳክቲቭ የሆነ ነው፣ ሄዶ ቤተሰቡን ማገዝ ይኖርበታል፣ መቋቋም ይኖርበታል። የኢኮኖሚ አምራች ኃይል ነው። በሌላ መልኩ ደግሞ የተወሰነ ደግሞ ራስ የምትከላከልበት የምትደራደርበት ኃይል ልትፈልግ ትችላለህ። ስለዚህ የጸጥታ ሰዎች ናቸው ባላንሱ መስራት ይኖርባቸው። ያ ማለት ግን 300 ሰራዊት ስታንዲንግ እስራኤልም ይዛ አትቀመጥም። ስለዚህ ሪዘርቭ ነው አድርጋ የምታስቀምጠው ኢቭን በዛ ሌቭል እንኳን ብናስብ ሁለቱም ባላንስ የማድረግ ጉዳይ ነው። ዞሮ ዞሮ ግን በምን ካሌንደር ይፈጸም ስለሚለው እኔ የሰጠሁት አስተያየት ስለሌለ እዛ ውስጥ እንደዛው ዶሪም እንደዛው ሰድልኝ የተያዙ መሬቶቻችን በኤርትራ የተያዘ ሳይለቀቅ መፍረስ የለበትም ሰራዊት ያልከው ትክክል ነህ። ግን ምን ያክል ነው ይዘው መቆየት ያለበት ወይስ ምን ያክል ነው ሪዘርቭ የሚሆነው? ዞሮ ዞሮ ቤቱ ነው ሄዶ የሚቀመጥ እኮ ሌላ ሀገር አይሄድም። ስለዚህ ያንን ባላንስ የማድረግስ የጸጥታ ሰዎች ውሳኔ ነው ማለት ነው። ግን እኔ እዚህ ላይ ማንም ሚስኮት እንዳልደረግ ብዬ ነው። ዋናው እሱ ነው። ሌላው ስለ ወረዳ ቤት ምክሪ ከአንድም ሁለት ሰው ያነሳው ነገር ነበርና የወረዳ ምክር ቤት 5 ዓመት ካለቀ የስራ ዘመኑ 5 ዓመት ነው እኮ የሚለው ህገ መንግስቱ። አለቀ። ስራ ዘመኑ ካለቀ በኋላ በምን ነው የሚቀጥለው? ቢበዛ እንደ አማካሪ ምክር ቤት ነው ሊቀጥል የሚችለው። አይ ይሄንን የሚያራዝም የወጣ ልዩ ህግ አለ፣ ህገ መንግስት ማሻሻያ ይሁን ወደ አይነት ህግ አለ የሚል ሰው ካለ ያን ያምጣልኝ። እኔ በኢትዮጵያ ደረጃም ጭምር ነው ፈልጌ ማግኘት ያልቻልኩት። ስለዚህ እነዚህ እንትኖችስ ከአማካሪ እንደ ይሄ ለምሳሌ አዲስ አበባ ጊዜያዊ መንግስት የተቋቋመ ጊዜ ፈርሶ ናርከብ የነበረው ጊዜ ማለት ጊዜ አማካሪ ምክር ቤቶች በክፍለ ከተማም በክልል ደረጃ ማቋቋመው ነበር። የነሱ አማካሪ ምክር ቤት እዚህ አማካሪ ካውንስል ትግራይ የሚባል አይነት አይደለም። ዝም ብሎ ሰፊ 200-300 ሰው የሚገኝበት ነው። እንደውም ህዝብ ለማሳተፍ ሪቶ ቅሬታ ለመስማት አይነት ነገር ማለት ነው። እንደዛ ምክር ቤት አድርገን ወረዳ ምክር ቤቶች ልንቆጥራቸው የምንችለው ብሎ መከራከር እዛ ድረስ መሄድ ይችላል ካስፈለገ። አሁን የእንትን ጉዳይ አይደለም የምርጫ ቆይ እዛ ጋር አንድ ልጅ ማን ነው ዕቁባይ አስተያየት ሲሰጥ ህዝባዊ ውዳበታት ማፍረስ ነው ምናምን ብሎ ነበረ። አንደኛ በየትኛው ምርጫ ነው የተመረጡት? እናውቀዋለን እኮ በየትኛው ትክክለኛ ምርጫ ነው የህዝብ ተወካይ የሆኑት? ይሰሻም እኮ ራችን አታለው ባለፈው ምርጫ ነው 2012 እንደው ምርጫ ከተባለ እንኳን ትንሽ የሚመስል ነገር የነበረው አትሊስት በሆነ ደረጃ ፓርቲዎችን ፋይናንስ አግኝተው ሚዲያ አግኝተው ምን አግኝተው። ከዛ ውጭ በየትኛው መቼ የተካሄደ ምርጫ ነው ትግራይ ምን ኢትዮጵያ ውስጥም ግን እንደው ለፎርማሊቲው እንኳን በሆነ አጋጣሚ የዛሬ 10 ዓመት ነው የተመረጡ ስለሆኑ እንደ አማካሪ አድርገን ይዘናቸው እንደ አማካሪ ምክር ቤት ማለት በቃ የምክር ቤት ሮል የተጫወቱ ይቆዩ ምርጫ እስኪደረግ ማለት እንችላለን እንጂ የህዝብ ተወካይ ማፍረስ ነው ምናምን ብለን ራችን ማታል አያስፈልገንም። ፕላስ ደግሞ ከተቃዋሚ ፓርቲ ሲመጣ ትንሽ የሚያስገርም ነው። ሌላው እዛው ጋር ወደ ዕቁባይ ጋር ልቀጥልና እንደ ውስጣዊ እንደ ዶሜስቲክ የፕሪቶሪያ ስምምነት እንደ ዶሜስቲክ ስምምነት ሆኖ መቅረቡ ትክክል አይደለም ያልስማማበት ምናምን ብለን ተንትን ያልከው ትምኒት እና ክውነት የተለያየ ነገር ነው አይደል? አስፓይሬሽን ሌላ ነገር ነው፣ ሪያሊቲ ሌላ ጉዳይ ነው። እንደኔማ እና አሜሪካ ጋራንተር ሆነው ምናምን ብንፋረም ደስ ይለኝ ነበረ። ቀጥታ ፈራሚ ነው ሰነዱ ላይ ማለት ነው። እንደ ዓለም አቀፍ ስምምነት ሁላችንም ዛ ነው የምንፈልገው። እንደዛ አልሆነም። ካልሆነ ፋክቱን ነው እንጂ ምኞቴን ላወራ አልችልም። ሌላው ደግሞ ኦፊሶችን ቢሮዎችን ሪኦርጋናይዝ ማድረግ ምናምን የሚለው ያልኩት እሱን ያው ቪዲዮ አንዳቸው አፕሎድ ማድረጉት ስለማይቀር እዛ ላይ አንቀጾቹን ማየት ይቻላል። 533/2015 ላይ በግልጽ የሚያስቀምጠው ስልጣን ነው፣ የተጻፈ ስልጣን ነው። እንደው ለፕሬዚዳንቱ ለብቻ ነው ስልጣን የሚሰጠው። ግን ፕሬዚዳንቱ ያን ለብቻ ሳይሆን ከካቢኔው ጋር የተመካከረው ወይ ደግሞ ብቻ የሆነ ቋሚ ኮሚቴም አቋቁሞ ይሁን እዛ ካቢኔ ውስጥ የተማከለ ቢጠቀምበት ጥሩ ነው ብለን አስተያየት መስጠት እንችላለን። ማለት እሱ የካቢኔና የፕሬዚዳንቱ ስራ ወደ መለየት አልገባሁም ብዙም እሱ ስላላስጨነቀኝ። ግን ይሄ እዛም ቅጥሮ የተጻፈ ነገር ነው የተናገርኩት እንጂ እኔ ፍላጎት ያለ የሚሰጠውት። ሌላው ቅድም ተወልደ ሲናገር ይሄ የጊዜያዊ መንግስቱ ለጊዜያዊ መንግስቱ ጊዜ የሚገዛ ፕሬዘንቴሽን ነው ብሎት ነበርና እኔ የሚገዛለት ጊዜ የለም ጊዜያዊ መንግስቱ። ለማንኛውም ለጥቀላላ እውቀት ግን አንድ ነገር ልንገራችሁ። ከ6 ወር እስከ 1 ዓመት የሚባለው ነገር እሱ ዝም ብሎ ከተማ ወሬ ነው፣ ምንም የህግ ቤዝ የሌለው ነገር ማለት ነው። የሆነ ፖለቲካ ስብሰባ ላይ ቅድም የውልና ማስረጃ የማያውቀው ውል ነው ብሎታል የፍትህ ቢሮ ልጅ መሰለኝና ልክ እንደዛ የሆነ ስብሰባ ላይ ነው 6 ወር እስከ 1 ዓመት የተባለው። በእነዛ በፌዴራል ህጎች ከሄድን ከ2 ዓመት እስከ 2 ዓመት ተኩል ነው። ግን ሌላ ብዙ ሰው ልብ የማይለው ነገር ልንገራችሁ። በፕሪቶሪያ ስምምነት ጊዜያዊ መንግስቱ ተቋቁሞ እስከ መቼ ይቆያል ነው የሚለው። ሀገራዊና ክልላዊ ምርጫ እስከሚደረግ ድረስ ነው የሚለው። ያ ማለት ሀገራዊና ክልላዊ ምርጫ ከተራዘመ ራሱ ሊራዘም ይችላል ማለት ነው ፖቴንሻሊ። ግን ሀገራዊና ክልላዊ ምርጫ የሚቀጥለው ዓመት ግንቦት ይደረጋሉ ካሰብን በፕሪቶሪያ መሰረት እስከዛም ይቆያል ማለት ነው። በፌዴራል ህጉ ራሱ 2 ዓመት ተኩል ማለት መቼ ነው እግዚአብሔር ነው የሚያውቀው። ለምንድን ነው
ካቢኔት ተሰብስበው ጊዜያዊ መንግስት አቋቋምኩኝ ያለው መጋቢት 14 ላይ ነው። 5/33/2015 የወጣው ግን አዋጅ ነገር ጋዜጣው የወጣው ግን ሰኔ ላይ ነው። ስለዚህ 2 ዓመት ተኩል ሞላው። የሚቀጥለው ዓመት ጥቅምት ነው፣ የሚቀጥለው ዓመት ታህሳስ እንደው ራሱ አይታወቅም። እዚህ ውስጥ ይሄ ሁሉ ሬንጅ አለ። ይሄን ሁሉ የሚወስነው እንግዲህ ፖለቲካዊ ሂደቱና ህጉ ሂደት ነው። ለማንኛውም ግን እኔ ማራዘም የፈለኩት ጊዜ የለም። እስከ ተመቻቸው ድረስ መቆየት ይችላሉ። ሌላው እዚህ ውስጥ የረሳሁት ነገር ምንድነው የሚሆነው? ሁሉ ነጥቦች ትብያለሁ። እኔም ሪኮመንድ አደረግኩ። እስከ ምርጫ መቆየት አይቀርም፣ ምንም እኮ ለውጥ የለውም። ሌላው ነገር ባይተው እዛ ላይ እንደው እግረ መንገድ ኮሚኒቲ ከሰጠሁኝ ብዙ ሰው ማስተዋል ያለበት ነገር ሌሎቹ ፎሪን እዚህ ስቴክሆልደሮችም እኛ ላይ ብዙ እምነት ያላቸው አይመስለኝም። ምክንያቱም እንደ አዲስ መረጡ ይባሉ ማን ይመርጣሉ? ምን ያክል ጊዜ ይፈጅባቸዋል ነው የሚጠይቁት። ካለፈው ተሞክሮ ፕሬዚዳንት ላይ መረጥ 4 ወር ምናምን ነው 3 ወር ዋቴቨር ስለፈጀ ወይ ደግሞ እሺ በሳምንታት እንኳን እንውሰደው ቢያንስ ከደብረ ጽዮን እስከ ጌታቸው የነበረው 3 ሳምንት 1 ወር ነው የፈጀው። ስለዚህ ያም አለና ማንም አንድ የተቋቋመ መንግስት አፍርሶ እንደገና እንትን ውሃው ቅጣው ውስጥ መግባት የሚፈልግ የለምና እስከ ምርጫ መቆየት የሚቀር አይመስለኝም። ግን እኔ እዛ ላይ ብዙም ግድ የለኝ ማለት እዛስ የኔ እንትን አይደለም ተወልደ እንደዛ ስላለ ነው መልስ የሰጠው ያለሁት። ሌላው ይሄም ሌሎች ሰዎች ላብራሩት ዝም የለፈውና አንድ ጥሩ ነጥብ ዮሴፍ ባይቶና ያነሳው ነገር ገብሬስ ለዲያር ያልከውን ትብያለሁ። ዮሴፍ ያነሳው ጠላት ያኛው ወገን የኛን ትግል ወይ ደግሞ የኛን እንትን ለማናናስ ብሎ በህወሓት ስም ይፈረም በሆነ ፓርቲ ይፈረም ስላለ አጠቃላይ ኮዙና አጠቃላይ አጀንዳው ይሄ መሬታችን ማስመለስ ይሁን ዲዲአር ይሁን ሰራዊቱ ይሁን መንግስት ማቋቋም ይሁን የማንተሪያ አክሰስ ይሁን ያ ሁሉ ወስደን አንድ ፓርቲ ጽፈት ቤት ውስጥ ማስገባት የለብንም። መልስ እንዴት ነው በዛ ፕሮፓጋንዳ ትራፕ ውስጥ የምንገባው? ባይ ዘ ዌይ ይሄ ሴም ፕሮብሌም የህወሓት ሚሉ ሰዎችም ጋር አሁን እንደዛ ብሎ የሚቀርቡ ሰዎች ላይም ስለሚሰማ ነው። ሲፈለግ የስምነቱ ባለቤት ህወሓት ነው። ያው ቅድም አንድ ሰው ገብረ አዲስ ላይ ነበር ለምን ስም አልጠቀስክም? የህወሓት ስም መጥቀስ አያስፈልገኝ። እኔ በሩጫ ነው ፕሬዘንቴሽን ያቀረብኩት ማለት ማን ፈረመው ምናምን ይታወቃል። ሌላ ጊዜ ደግሞ ይዘቱን አንፈልገውም ይባላልና አንዱን ይዞ መሄድ ጥሩ ይመስለኛል። እዛ ጋር ግን አንድ ተብሎ ነበር ህወሓት የሚወክል ሰው እዚህ ነበር ወይ የሚል ጥያቄ ነበርና ይሄን መለከተው በርግጥ አስተባባሪዎቹን ነው። ግን አው ቅድም እንደውም ገብረ አዲስ ነው የጠየቀው። አይ ቲንክ ገብረ አዲስ ነው። ለማንኛውም አይ ቲንክ ፕሬዚዳንቱ ራሱም እኔ እስከማውቀው ህወሓት ነው። ከዛ ውጭም የህወሓትን ሀሳብ ያንጸባረቁ በርከት ያሉ ሰዎች አሉ። ማለት ገሌ ማለትም ሳያስፈልግ እዚህ ውስጥም አሉ ሰዎችና አጠራሩ ላይ ግን እንትን ካለ ሜቢ አድሬስ ልታደርጉት ይችላሉ። እና ሁሰናይ ቴንክ ዩ ሓደ ሕቶ ሓደ ርእይቶ ሰሚዐ ነይረ ኩናት እሲ ናይ ሕድሕድ ኩናት ኢልካዮ ጠፊኡ እኳ ድዩ እዚ ኩናት እዚስ ካብ ክንደይ ናይ ደገ ወፃኢ ዝመፁ ተፃባእቲ ኣንፃርና ዝኸተቱ እውን ስለ ዝነበሩት እንታይ ክትብል ደሊኻ ኢኻ ናይ ውሽጢ ናይ ሕድሕድ ኩናት ኢኻ ትብሎ ዘለኻ ዝብል ሕቶ ዝሰማዕኹ መሲልኒ። ሓቂ ኣነ ናይ ሕድሕድ ዝበልክዎ ምክንያት እቲ ኩናት ኣብ ውሽጢ ዶብና ዝተኻየደ እዩ። ኣብቲ ናትና ማለት እዩ ንሕና ክንከላኸል ኢና ወፂና ሓቂ እዩ። ካልእ ድማ እቲ መንግስቲ ሓገዝቱ ኣኻኺቡ እዩ መፅኡ ካብ ኤርትራ ካብ ሶማልያ ድሮናት ካብ ዓዲ ዓረብ ካብትን ኣኻኺቡ መፅኡ ኣሎ። ርግፅ እዚ ምፍፃሙ እዚ ኩናት ናይ ሕድሕድ ካብ ሲቪል ዎር ወይ ካብ ሕድሕድ ጦርነት ዘየብለሉ ምክንያት የለን። ካብ ደገ ሓገዝ ስለ ዝመፀ ናይ ደገ እዩ ክንብሎ ይንኽእልን። ናይ ደገ ሪጂናል ዎር ኣይኮነን ወይ ድማ ናይ ኢንተርናሽናል ኩናት ኣይኮነን። ኣብቲ ፊርማ እውን እንተሪኢኹም ኣብ ፕሪቶሪያ እቶም ናይ ደገ ዝብልናዮም ዩናይትድ ዓረብ ኤሚሬት ይኹኑ እቶም ድሮን ዝሃቡ ወይ ሓይልታት ናይ ከባቢ ይኹኑ ናይ ሶማሊ ይኹኑ ናይ ኤርትራ መንግስቲ ኣብቲ ፕሪቶሪያ ኣግሪመንት እውን ኣይተረኣዩን። ስለዚ እዚ ኩናት እዚ ናይ ውሽጢ ዓዲ ኩናት እዩ ከብሎ ዝኽእለሉ ምክንያት ከምዚ ዝታት ስለ ዘሎ እዩ። ብዛዕባ ናይ ህወሓት ከዓ ዝተለዓለ ነይሩ። ህወሓት ምን ማንዴት እዩ ሂብዎ ኣብ ፕሪቶሪያ ዝፈረመ ዝብል ኣሎ። ወይል ማንዴት ዝሃቦ ኣነ እየ ኢሉ ኢደ ውፅኡ ዝዛረብ ኣካል ዝህሉ ይመስለንን። ነገር ግን ኣብቲ ግዜ እቲ ኣብቲ ሕማቅ ግዜ ንህዝቢ ትግራይ ኣዕሲሉ ሰራዊት ተኽቲቱ እቲ ዝመፀና ብድሆታት እቲ ዝመፀና ኩናት ኣዕናዊ ኩናት ዝመከተ ህዝቢ ኣዕሲሉ ዘመከተ ንሱ እቲ ፓርቲ ስለ ዝኾነ
كم تحجي بحجي تمرت زلكم سبات كم تتردوا حدا نجر بورقة بفيرما بصحف انت زي سفير كايون ويبقى كان زي تزاريب كايون بتكبر عند حرف اسم كايون وعلي خون يزبل عنكس أطفلت يخون سلازي بتكبر مانديت نيرو إلنا خنزارو نخلينا بتكبروا خنياتو حزب زعسلة زختته زك على أساس لزخونه حزب دمان من يوكل كخبال كله وكيلو نسيو بتجزيه تزنبره ساعات جزيان فقدوا لزنبره حيل نسوس لزخونه تزي كوينو تهزبي فح بتنيل فح عنقر حيل بوقي رخطف ينيرو سلازي قبولنا اللو الى اذا امن قال ناي بريتوريا اجريمنت سي كالوتون حتوتات نيروم ريتوتاتون نيروم يوم كنت تقمت زخونه اي خل علدليه افتنا بريتوريا اجريمنت سي انتي كويننا انا لبامات زين خون نمتى أنا تو opportunity سلوزن قبر زلنا تي agreement ذهبنا opportunity زين تقامل exploit زين قبر زلنا عتاي بونا تو تعم دسبلن نايل بام حتى إيزي نايل بامات رئيتو إذا قرب سبي مسجنو زخونا opportunities ولا تمك أو زجود أكون أنت خناسي كنت تقامل لك حدا زرب الله كفو تحساس من كفو زخونا عمل زلوا سبسي نسخة وانت تقمي خيل واحد فلاسب بخما يتقم أنا دا أخوف عندي أنت ولس بخفاتسي أبن تخون يلو بخفاتس أبن تخون زيس بعد استقامي يلو سلازي تي ناي بريتوريا أجريمنت مست كله صقمو جيتاتشو كم زولا مست صقمو وشتنا نحممنا وشتنا نحممنا إن تقبلنا يزولا جن حد opportunity سلونا أنا زتقمنا خن تقامل لهم لنا زولا تخكليو جن تايلو مسيلكم بزي أحنت نجار خن نرد أزلنا من فرمه كما يفرمه لمن تاي فرمه عاوز بالحتو خطخ كن أتو جن أي جبان already حالي فيو إسكا أحنت نجار خن نجاركم حدا هنس أتصرحين بال تسريح مستود أسنا حمد مرمرة أمس ديهم كتولوا حمد مرمرة ما بقى تودي هنس أكو تسريحه هنس أكو تسريحه سبكو أتيو تخاريو ينبرو لله نونا ناي حمد مرمرة ختمس قالك أمس ناي حمد مرمرة نبل structural engineer ويزخون engineer نبل مختبلكم تغكل لي أنا بوا جنايزي أي قبلان تغكل يكونتن قدمك مسزنا وروح حتى حزي مسن حالي فيه بقى إلا بس غيريو إكسباير غير إذا حتى زي نابوين ملس كنملس كنمس خنزارف زلا قدام نحوارس انتهي امتريفونا انتهي opportunity سلو نأتم النار أنا نقالس نأتم النار أنا exploit نقبر أبزول انت ندبه بتعمس بخون إلى كزارف يدلي كابزون بارتيتات بون حدا حسابات زسمع هو والله ستيك هولدرات بعلهم فالطو تبلنا لخا وخبليه مخنياتو من ك ستيك هولدرات مخانكم بارت مخانكم كو بعلو ستيك هولدرات يوم يفلط ايزي فلط كو ايزي كالوت ستيك هولدرات هون لو يمت يقبئنا زولو بنايع وشت عد بوليتيكا تساتوس كناتو لنا زولو خالو سيفل سوسايتي سلو بزحات محبرات له بزحات لذي نساتهم حدا تي كرايتيريا أماليهم قربوسي قدنيو حدا نقدر تقرب متلخا نايجز أرسخ زجيت ودي مدلوات صافي فكها تقرب زلك لذي نسمع لتأمبر بارتات جنا زي ما لا أخمنا نقدر لهم مختمال لكم يبلن أنا مرجع كوميشنر يكون كن نسوز كاتاتو لكم زي مالو زولكم تزمركوتا أكالي فتحي كابناي فتحي مثلا كابناي منقصت أكال ونزقروا حقافس لزي كونه فشل المحدر أي بهالن زوال هو حقويه حقافي مالس إنكلوسيف يكون نزناي بريتوري أجريمنت بغنياتو تن بارتستات يكون ويم دمان زملكوتا أكال سلزي حقافس فشليو فشل أي بهالن نختبل ونس حقاو مسيرتي بالكان بقى زيادة نتبي حقي كم تأت سلالي علامة غير كان دي خاتوصات سرحاتها عنكسات زي عند حر زي مالي خا فشلي خان تايلكوا هو فشلي خا فشل كان لها قلنا ندحر زي لكوا خا سايلنتيو
بكا هيكون كان سلازي خطقبل اللي كان يقدن الذي تايدا ابتدي نقدميت نحوارو او قدمينا تزرقي حزلو غزي قالس غزي سلازخنا ابزينا خنطنكر زلنا بدهوتات بزح يزلو تي غزيو منغستي سون كمتا بريتوري اجريمنت استفرمت بقنع لبونا كي شرارفه رأيني ترى أخذه يقول حميل حنت يبله بقنع لبنا خفصن زقبا تبتي اجريمنت استفرمون بقنع لبنا فريم اللي خذ بلا ابتكبار كوعلا ان نصبيو ناي غورا حكايدا خيدا يندلن حزب تግራይ كانت افورد زبلكو عنتو بزي منግስት خنبر يخلن تمنግስት ግን حقኛ መንግስት خون ان نصبيو حقኛ መንግስት خون كان كلنا استاي يدليو حاجزن متحبرن يدليو يقني لي دونغي يخيلكم موز خمسه بغزياو መንግስት ዝግበር ነገር حقهم يخم ግን ክንገብሮ ዝخالنا لهم እዩ كግበር ዝነበሮም ምሕዳራዊ ፋይናንሻዊ ግዛዓት ነገራት ነይሮም خيدهم ግን አጀንዳ ህዝቡን ኢረሌቫንት አይኮነን ህዝቡን በጣም ሬሌቫንት እዩ ኢንፋክት ሎማ ዓልቲ ካብ ዝተገበረ ሚዝራእኹ ነገር በጣም ብዙሕ ክሊር ዘይኮኑ ነገራት ዘለውዎ ኣብ ቀጻላይ ኣብቱ በግዚኡ ንገብሮ ፖለቲካዊ ስራሕናውን ብዙሕ እንቅፋታት ዝፈጥሩ ዝሓላልኹ ነገራት ከም ዘለው ተረዲየ ሞታ ዘጠቃልለን ክሕፅረን እየ ያው ብዙሕ ሰብ ናብ ምሳሕ ይብል ስለ ዘሎ ሓደ ዳንኤል ዘቕረቦ ኣቀራርባ ብጣዕሚ ፅቡቅ ነይሩ ዝብል ኣረኣያ ኣለኒ ከይገለፅኳ ክሓልፍ ኣይደልን ኢንፋክት ብዙሕ ሰብ ዘይረኣዮ ነገር كلير جيرو سيوز ولا رأيالني ناي بريتوريا ስምምዕነት ንኣብነት ምስ ዲዲአር ተሓሒዙ ዘምጽኦ ዲዲአር ይገበር ግን ናይ ትግራይ ናይ ጸጥታ ሁነታት ግመት እዩ ካልኦት ሓይልታት ምስ ወጹ ዝብል ዴሊበሬትሊ ኣምቢጊዮስ ኮን ተገበረ ኣብ ኣፈጻጽማ እንድሕር በደንብ ተወዲብካ ኣቲኻዮ ኦፖርቹኒቲ ትረኽበሉ ፋሕፋሕልካ እንተ ኣቲኻዮ ድማ ንጸላእቲ ዕድል ዝበሉ ዓይነት ነገራት ነይሮሞ ኢሉ ኣቕሚጦሎ ሓቁ እዩ እዚ كلن تنزقرب النجار دما أنكت نعتقد سيقريو كم تحد حوي كاب بايتونا زقرو زقاوم سب زي كبلون كبلي خليو حدا قدايو جن حسوتي كبلي يخلن مخنياتو أنكزات نعتقد سيقميتو ولا تناي وردا محدر ولا تناي لعلواي منجستي سلطانو حلفنتو قال ملا زملكاتنا حدا قلت نجار جنب زين تأيو دحر بريتوريا أبخالي جزء بخالي وانت جالسوا أيو جزاو منجستي يكون تي جزاء يودب بزتودب من جدي أي تمرحن بزحاتنا البوليتيكا أجنداتات نيروم ناي منجست مقام طرح يكونن ولا خلوت عبيتنا البوليتيكا أجنداتات بشهلا مالا ناب تجزاو منجست وستانا يزخون اللغناتات إيو تأتيو ناي البوليتيكا أجنداتات organized بزخون من جدي إيو كل عال نيروو أزي مبالي أكلي مثلاً أقرأ من قالوا حدا information نمهب ناي transitional justice نقفت على نيرو دانيال حقو يو زلزال لخون تأيو public هاي قبرنا يون خلتا ثلاثة جزء أنا ونزل لخلو مسنا يفتح منستر عدي سوا تزراري بناينا تزخدوا والزلوا من قدي خمسة يقبلوا جالسنا هنا officially ورقة صحيفنا هنا الانترناشنال امباسيس لنا إثيوبيا من قستون anybody تورقة كريز دلسب كابنا وسنا يكوسدو يخيليو سلازي خندوت تجبا public يكونن لكعيو عندما position يقولون تجزاو من قصص بحال تخكل يكونن تي inclusive كونه لو يلزقالو صوب زحات نجارات نيروم حنتي إقرأ من قدي جالس أكيد اللي خرج دل نجار انتايو جنرال تغلب رهان زل على حتى نيرو انتايو تي intention زول تجزاو من قصص أجمعتون مشفان سرح له خن مبالدي أريو وقال ما لزول حدا برقصين نتكزار وزخل نوع عليه ما بقص غيره نتي نايجزاو من قصتي لمستن زي مسرحن ناي مقولوا intention يبلين أنا خمسي أب انتايو تفاكت دحركم لسعي زي مسرح له لكعيو إذا أجندة زي جن أنا مقولوا بتوعي لازم سيكونن كلارتين مفتار
ስለዚህ ትግዚያው መንግስት ተጠናኺርካ ዝጎደልዎ ነገሩን መልኢኻ ዓቕሚ ወሲካ ንምጉልባት እሞ ንምፍጻም ተሓሲቡ እዩ ብዛዕባ እዚ ዝዛረብ ሰብ ኩሉ ካሊእ ሰብ እውን ማለት እየ ንኡ ኢን ፓርቲኩላር ኣይኮነን እንታይ ኢና ጌርና ንሕና ከም ሕብረተሰብ ክበሃል ዘለዎ እቲ መወፃፂና ንምጥንካርሲ እንታይ ኢና ጌርና ዝበሃል እውን ክመፅእ ክኽእል ኣለዎ እቶም ሕልኽልኻት ዘብሉ ስለ ዘይኮኑ እታ ሓንቲ ክብላ ዝደለኹ ነገር እቲ ናይ ግዝያዊ መንግስቲ ሽግር ንምሽፋን ዝመፅእ ኣጀንዳ ኣይኮነን እዚ እዩ ተታእሽሙ ካሊእ በዓል ተወልደ ዘለዓልዎ ነገር ነይሩ ብዛዕባ ኢንተርናሽናል ስታንዳርድ ገለመለ ዝምልከት ብዙሕ ተገሊጹ እዩ ሓደ ነገር ግን ክብሎ ዝደሊ እንታይ እዩ ብዛዕባ ትራንዚሽናል ይኹን ኢንትሪም መንግስቲ ሪፈረንስ ካብ ዓለም ለኸ ስታንዳርድ ናይ ምምፃእ ጉዳይ እንተኾነ ካብ ናቱ ዝሓሸ ተዘየለ ግን ክንድናቱ ሪፈረንስን ፍልጠትን ዘለዎም ካልኦት ሰባት ከም ዘለዉ ምግንዛብ ኣድላይ ይመስለኒ ምክንያቱ ንዑናባይ እሞ ኣነ ሪፈረንስ ክበኩም ስለ ዝበለ ዘልዕል ዘለኹ ካሊእ ብዛዕባ ተመዛበልቲ ዘይተለዓሉስ ናይ መዛበልቲ ጉዳይ ዘይተለዓለ ብዛዕባ ዲሞክራታይዜሽን ይለዓል ኣሎ ዝብል ኢሹ ህዚ ጥራሕ ዘይኮነ ካሊእ ግዜ እውን ይለዓል እዩ ናይ ኣብ ክልላዊ ኣብ ዝባ ግዝያዊ መንግስቲ ትግራይ ኮሌክቲቭሊ ንሰርሖም ስራሕ ኣለዉ በቢ ኢንዲቪጁዋል ንሰርሖም ስራሕ ድማ ኣለዉ ከም መንግስቲ መጠን ሕምብርቲ ናይ ስራሕና ግዛእታዊ ሓድነትና ምምላስ ተዛበልቲ ምምላስ እዩ ነዚ ስራሕ እዚ ድማ ኢን ፓርቲኩላር ዝከታተል ኣካል ኣሎ ንሱ ብዛዕባ እዚ ይዛረብ እዩ መግለፂ እውን ይህብ እዩ ኣብ ምንታይ ከም ዝበፅሐ እውን ይዛረብ እዩ እቲ ኮሌክቲቭ ሓላፍነት መበገስ ጌርና በቢ ዝኸድናዮ ብዛዕባ እዚ ኣቕዋምና ግልፂ እናገበርና መፂና ኢና ግን ኣኼባ ብዝተገበረ ቁፅሪ ኣነ ብዛዕባ ተመዛበልቲ ምምላስ እንድሕር ዘይተዛሪበስ ናይ ተመዛበልቲ ጉዳይ እምበኣረ ይምልከቶን ኣይሓስበሉን ዘሎ ማለት ኣይኮነን እግረ መንገዱ ገልጾ ዝደሊ ኣሓር እውን ዝለዓል ናይ ምድርዳር ዓቕምና ዝጥንክር እቲ ህዚ ዘሎ ናይ ዲዲኣር ጉዳይ ተላዒሉ ነይሩ ናይ ዲዲኣር ጉዳይ ዳንኤል ክንዲ ዝፈልጦ ገሊጹ ኣሎ ከም ኢንፎርሜሽን መጠን እቲ ህዚ ዲዲኣር ይገበር ተባሂሉ ምንቅስቓስ ዝግበረሉ ዘሎ ናይ ትግራይ ጸጥታ ሓይልታት ኣብ ሰራዊት ክጸንሑ የብሎምን ኢሉ ዝመለሶም ሰባት እዮም 80-90% ኦፍ ዘም እዚኦም እዮም እዚኣቶም እዩ ዝግበር ዘሎ ስለዚ ኣብ ናይ ትግራይ ንባዕልኻ ናይ ምክልኻልስ ዓብዪ ተዋፅኦ የብሎምን ኢልዎም ኣሎ ብተፈላለየ ምክንያት ብዕድመ ክኾን ይኽእል ደቂ ኣንስትዮ ብምዃነን ክኾን ይኽእል ቁስላት ብምዃነን ክኾን ይኽእል ከምዚኦም ዓይነት ነገራት ኣለዉ እዚ ግዜ ወሲድካ ንባዕሉ ብደንቢ ምግላፅ ዘድልዮ እዩ እዚ ኢፌክቲቭሊ ምስራሕ ናይ ትግራይ ናይ ምክልኻል ዓቕሚ ንባዕልኻ ናይ ምክልኻል ዓቕሚ ዘዕቢ እምበር ዝቕንስ ኣይኮነን ኢለ እየ ዝኣምን ኣነ ግን እኹል መረዳእታ ስለ ዘይተባሃለ ካሊእ ግዜ ክለዓለሉ ይኽእል እዩ ሓንቲ ነገር ግን ክዛረብ ይደሊ እቲ ሓንቲ ክዛረባ ዝደሊ ነገር እንታይ እያ ናይ ትግራይ ናይ ድሕንነቱ ውሕስነት ፖለቲካዊ ሓድነቱ እዩ ህዚ ተዓጢቑ ዘሎ ሓይለ ኣይኮነን ንሱ ተራ የብሉን ኣይኮንኩን ዝብል ዘለኹ ተራ ኣለዎ ግን ነቱ ተዓጢቑ ዘሎ ሓይሊ ዘውቆለ ነቱ ተዓጢቑ ዘሎ ሓይሊ ብጀግነት ክዋጋእ ዝገበረ ኣብ ትግራይ ዘሎ ፖለቲካዊ መሰረት እዩ ኣብዚና ክንሰርሕ ዘለና ዓቕምና ኣብዚና ክነጠናኽር ዘለና ግዛእታዊ ሓድነትና ክንመልስ እንተኾይንና ፋሕፋሒልና እናተጓተትና ብቲብቲ እናተሰሓሓብና በብውልቅና እናኸድና ማመልከቻ እናቕረብና ኣይኮናን እዚ ነምፅኦ ሓደ ኮይና ኢና እዚ ክንፈትሖ ንኽእል ናይ ምድርዳር ዓቕምና ዝዓቢ ፖለቲካዊ ሓድነትና ክጥንክር ከሎ እዩ ኣድላይ እንተኾይኑ ናይ ምክልኻል ዓቕምና እውን ዝዓቢ ፖለቲካዊ ሓድነትና ክጥንክር ከሎ እዩ እዚ መዓት ግዜ ተዛሪበ እየ ካልኦት ብዙሓት ሰባት እውን ይዛረብሉ እዮም ፖለቲካዊ ዓቕምና ድማ ዝጥንክር ካብ ሓደ ከባቢ ብዝመፀ መምርሕን ኣካይዳን እዚ ተኸቲልና ንኽኢድ ብዝበለ ኣይኮነን ብኡ ጥራሕ ኣይኮነን ተፈላለዩ ሓሳባት መፂኦም ንኣታቶም ዘመሓድር ፖለቲካዊ ስርዓት ጌርና ክንከድ ከለና እዩ ተህዚ ዝግበር ዘሎ ሲሪስ ኦፍ ምይጣት ኣብዚ ከምዚ ዝመሰለ ሓድነት ናይ ምምፃእ ዓብዪ ተራ ኣለዎ ኢለ እየ ዝኣምን ሕዚ እውን ሎም መዓልቲ ሰማዕኽዎም ዘረባታት ኣለዉ ካብ ሕሹኽሹኽ እናበልካ ሓሜትን ካብ ጸለመን ወፂና ኣብ ግልፂ ኣደባባይ ከምዚኦም ዝመሰሉ እዮም እቶም ሓሳባት ኢልና ክነምፅእ ምኽኣልና ፅቡቕ እዩ ኢለ እየ ዝኣምን ኣነ እቲ ዕላማ እውን ንሱ እዩ ናብኡ ክኸይድ እዩ እቲ ድሌት እዚ ሓድነትና ዘጠናኽር ኢለ እየ ዝኣምን ስለዚ
أبزي كنسرح لنا إلى يبل خالي أفتن جنرال تغلب برهان زل علن أنا وزلنا أوبزرفيشن كلير لأن مجلس أتي جزاو منجستي أتو هجاو مسارته ناتي الرادة نحدا بوليتيكا وسلطان كلته ناي سلطان سورسس اللو تحدا بوليتيكال ليجيتمسي أتخال أي هجاوي مسارتيو ناي جزاو منجستي زي ناي سلطان مسارته تهجاوي مسارتيو أت بوليتيكاوي ليجيتمسي عملوك ناس دينا هنا كنسر حلو سلزي كالنا تودينا كم زلنا نخيد لنا سلزي كدنا نقوش سلزي قبرنا أحلفنا سلزي هونا يو هذا لو ناي جزاو منجستي ناي سلطان مسارت أتو هجاوي مسارتيو تعنتو زقلة زنورة أنكساتيو هذه كابزي بمبقاس البوليتيكا ليجيتمسي هذه تشالنج ديو تشالنجد كوين الله تشالنجد بمخانون مالت أب مترت عرب حتى تأتي الله قلت إيزي مش فان زليو نجار يكونن أنا يشوفونه خالي سوي يشوفونه تاينا كن قبرنا كن زلنا نمبر كل يشوفونه زلنا نجار يكونن ناي هذي ميتون نعود خون يمرح الناس بالتصفين يرنا أنا نابز خمسة يوم مسلو تغلب رهون عن توزع العلوم زنا ورا أجندات دخوني أتوه نايل إذا حسب نيره بزخونه جن challenge سلا زخونه وستانتات contest اليوم هذا وردا محضر يمرز خالي أي مرز نيول هذا كنتي باي مرز خالي أي قبلون نيول political legitimacy challenge سلا زخونه decisionات أبحثه يا أتولو هذا لنا الخونات هذا ناتي understanding جزئي نزخونه يخون نجار داعم حوياتي يخون نزخونه يخون نجار حزب موبيلايز ناي مقبار عقمي نايتو منجستي كندوز أكل undermine ديو مخنيات موبيلايزيشن بخلتها ثلاثة من قدي زغيد حدفتي حدا من قدي ختل خالي حدا من قدي تختلي خيد ناي حزب تقرأي حدنت challenge ديو حدا قداي زيو خال أي أتي inclusive ملو inclusive يكون نزول تخكليو يقبلي أنا كوميو عبلا علي زلوتي توسنا فتنا سون بتاعنتو تقولوا وزنوركم سجمات تحلف أيو دحريون أنا من محيش تجور صراحتون أب كده أبصراحة وعلون حدا أنا نزي قبر يخلي توايل تحاسي وزنوره كونسل اللي نقوم ناس ملو سلطان هي ناس نزب تقرأي ناب حدا نمسأيو political legitimacy نعويو نايموس أنا عقم نعويو زب الحساب كابزل على نوعيو أي تفت أمن كابتم زلعلو سوات حدا نمفص أمون زكى على النجار غيري ليز حسب أي تفت أمن قلك شابزي سلازي كاو قصيلون نتهزبي نابزو قداي زي نخاتو ولا متزلو structure متزلو منقدي مرحتون نامرزة زي اليوم نورده مكربيت نايموكو صار عقمي خمسه له غيركا كم عراري زخل سلازي حزبي موبيلايزد كون أبصقمت مفتاح حجزنا صقم انت مسيوناون بحدو خينات صقم فيس كنقبر نخللو inclusivity قنيسوي زياتهم بزي مهلهم نايم الدردر عقمنا دخيموي هذه قلت يوصو بزي قدش مالتيبل سنترز ناي باور يمزلو جيتاچو زمرحو تي بي ال اف لو دولتيان زمرحو تي بي ال اف لو ناي ارمي ستراكچر لو ناي تقوم بارت لو ناي سيفل سوسايتي قال زبال لو هم مغلاص يكاليو زو مالتيبل سنترز ات كروس بيربز يم زخدو ناب حدا يكون زخدو ننو علوم ناتغاچو يم زخدو زي ناي مفصام عقمنان ناي مدردار عقمنان ادكيمو ايو زي حدا تاشمو ايو زي تات عبيت حدقاتات له ناي زرعينا حدقاتات له حدا فراكچر زخونه حبرتسبينا فطيرنا زلنا زياتهم بزح مزرزاري كاليو فراكچر زخونه ببينو زوفر حبرتسب ننبعلو نتطرطر زخيد حبرتسب ينافطيرنا زلنا مالتنا وين نخز زلنا قس بقس اناركنا سفحي زخي زلو هجن سرعتن نمخبار اصقام زخونلو عينت كونتات تفطيرو زلو انتو تولد بزعبا كورابشن انصلطرو يزارب نيرو زي كفصم زخل عقم كويلن هزي منياتو ننبينيا توفافرا تكايدا كشفن زلو نجار يكونن قصيلو اندحر كابزي حليفون حزب
ህዝቡ መኺሩ ዘይቋጽሮ መንግስት እንተኮይኑ ጻድቃን ይምጻእ ጌታቸው ይምጻእ ወዲ ወረደ ይምጻእ ደብረጽዮን ይምጻእ it doesn't matter ዲክታቶሪያል ዝኾኑ ቴንደንሲስ ናይ ምዕባይ ዕድሉ ዓብይ እዩ ስለዚ እዚውን ዓብይ ጸገም እዩ ከመይ ገና ኢና እዚ ክንሰግሮ ዘለና ጸገማት ምዝርዛር ጥራሕ ድዩ ወይስ ታይና ክንገብር ዘለና ዝብል ኩላትና ተሓደጋ እናረአና ናይዙ ዝካየድ ዘሎ ሚጣት ፐርፐዝ እውን ዝመስለና ኣነ ጸገማት እናረአና ዓቕምና እናኣከብና የለን እዚ ነገር እዚ ንፍትሓዮ ክንብል ዘለና እዩ ዝመስለኒ ብናተይ ኣረኣያ ህዚ ካሊእ መንግስቲ ምጥያሽ ካሊእ ነጎሽሽን ምግባር ገለመለ ይኮነን ዝረኣየኒ ንተህዝ ዘሎ መንግስቲ ቶም ጎዲሎምዎ ዘለዉ እናወሰኽና ክነጠናኽሮ ንፈትን ኣብነት ኣድቫይዘር ካውንስል ንቑም ክቆም ድፊኢት ንግበር ኣነ ዝከኣለን ድፊኢት ገይረ ኢለ እየ ዝኣምን ኣይከኣልኩን በቃ እዚኡ ተኣሽሙ እቲ በብወረዳታት በብኻሊእ ዘሎ ንህዝቢ ሞቢላይዝ ዝገብር ዝኽእል ኣካይዳ ካብ ክልተ ሰንተር ዝመፅእ ማልቲፕል መምርሕታት ጠጠው ክብል ንግበሮ ኣብ ሓደ ሰንተር ንኹን እቲ ግዜያዊ መንግስቲ ፀገም የብሉን ኣይብልን ዘለኹ ግልፂ ክኾነ ኣለዎ ግን እዚኣቶም እቶም ህዚ ዝጅመሩ ዘለዉ ሓደ ነገራት መበገሲ ጌርና እቲ ህጋዊ ዓቕሚ ዝበና መበገሲ ጌርና ከም ህዝቢ መጠን ሓደ ንኾነሉ መንገዲ ነቀላጥፍ እቲ ግዜያዊ መንግስቲ ደጊፍና ጉድለቱ እናኣረምና እናነቐፍና ዋ እንታይ ሞ ክበሃል ዘየድሊ ሰብ ተልዩ እናውፃእና ኩላትና ካባይ ጀሚሩ ማለት እዩ እቲ ነገር እናጠንከረ ዝኸደሉ መንገዲ እንተገበርና ፅቡቕ ይመስለኒ ተመወፃፂና በተህዝ ዘሎ ኩነታት ባዓልትና እናተወደብና ኩላትና ናይ ባዕልና ስራሕ እናሰራሕና እዚ ነገር እዚ ንዕርዮ እናበልና እቲ ንእሽተይ ምኽፋት ዝጅምር ዘሎ ሃዋሁ ናብ ዘለዓለ ደረጃ ምስግጋር እንተኽኢልና ጥራሕ እዩ ዝብል ኣረኣይ ኣለኒ እንተዘየሎ ግን ኩሎም እቶም ኣነ ተረኣዩኒ ካልኦት ዝረኣዩኩም ነገር ይህሉ ይኸውን እዩ ኣነ ተረኣዩኒ እቲ ፖለቲካል ሌጂቲመሲ ቻሌንጅ እዩ ኮይኑ ዘሎ እቲ ማልቲፕል ሰንተርስ ምህላዎም ኣት ክሮስ ፐርፐዝስ ክንሰርሕ እዩ ገይሩና ዘሎ ዓቕምና ደኺሙና እዩ ዘሎ ናይ ምድርዳር ዓቕምና ይኹን ካልእ ነገር ናይ ምግባር ዓቕምና ኢንክሉሲቭ ኢናፍ ኣይኮነን ማለት ብዝኣኽሎ ደረጃ ንካሊእ ሓይሊ ናይ ትግራይ ዝጠምር ኣይኮነን ዳያስፖራ ካሊእ ይሓስብ ኣዲስ ኣበባ ዘሎ ካሊእ ይሓስብ ኣብ ትግራይ ዘሎ ካሊእ ይሓስብ ፖለቲካዊ ፓርቲታት ካሊእ መዓት ተኣሽሙ እዩ ዘሎ ስፋሕ ጭንግራሕ ዝበለ ነገር ክንእክቦ ንኽእል ናብ ሓደ ማእኸል ምፅእ ኣቢልና ኣብኡ ኩላትና እናመኸርና ዝበዝሕ ሰብ ዝሰማምዕሉ እናወሰና በዚ ደኣ ንኽድ እናበልና እዩ ንኣይ ዝረኣየኒ መፍትሒ ናብዝታት ክንደፍእ ዘለና ይመስለኒ እንተዘየሎ ግን ተሓደጉ ዓብዪ እዩ ብጣዕሚ ዓብዪ እዩ ዝብል ኣረኣያ ኣለኒ ብሓፂሩ እቲ ተክለ ብርሃን ዘሎ ዓለዎ ቻሌንጅ ንምሽፋን ኣይኮነን ቱ ተልዓለ ፀገም ንምግላፅ እዩ ቱ መልዓሊኡ ኣልዒልካ እውን ከመይ ንፍትሓዮ ኢልና ከም ሕብረተሰብ ክንዘራረበሉ ምእንታን እዩ ይቐኒየለይ